ኣብያተ ትምህርቲ ንተምሃሮ ኪኖቲ ስሩዕ ናይ ኣካዳሚያዊ ትምህርቲ ዝህብኦ ኣገልግሎት ተወሳኺ ብቕዓቶም ዝድልብሉ፣ ኣፍልጦም ዘስፍሕሉን መኣዲ ፍልጠት እውን የጣጥሓ እየን። ማእከላይ ደረጃ ቤት ትምህርቲ ሓርበኛታት ኣብነት ናይዚ ኮይና፣ ንሓደ ካብቲ ብስሩዕ ብመልክዕ ስልጠና እትህቦ ተወሳኺ ንጥፈታት ንሎሚ ኣካል ትሕዝቶ መደብና ክኸውን ደጊመ ሰናይ ምክትታል። ኣብያተ ትምህርቲ ንተምሃሮአን ኪኖቲ ዝህብኦ ስሩዕ ናይ ኣካዳሚያዊ ትምህርቲ ኣብ ዕቤቶም ጠቓሚ ዝኾነ ስልጠና ይህባ እየን። ማዕረ ማዕረ እቲ ኣብ ክፍሊ ዝመሃርዎ ኣካዳሚያዊ ፍልጠት ከኣ ብግብራዊ ትምህርቲ ዝተሰነየ ተሳትፎ ኣብ ተወሳኺ ካሪክለማዊ ንጥፈታት ካብቲ ብቐጻሊ ዝጽዕራሉን ውጽኢት ዝረኽባሉን መንገድታት እዩ። ሚኒስትሪ ትምህርቲ ኣብ ዝተፈላለየ እዋናት ምስ መሻርኽቲ ብምውህሃድ ተምሃሮ መንእሰያት ብፍልጠትን ክእለትን ዝበሰሉ፣ ብናይ ስራሕ ዲሲፕሊን ዝተሃንጹ፣ ከምኡውን ኣብ ኩለንትናዊ ዕቤት ሃገር እጃሞም ከበርክቱ ሓደ ካብቲ ዓጢቑ ዝጽዕረሉ መንገድታት እዩ። ንቕሓት ተምሃሮ መንእሰያት ኣብ ኩሉ መዳያት ክዓቢ ካብ ዝብል ኣምር ብምብጋስ ከኣ፣ ብመንገዲ ኣብያተ ትምህርቲ ዝወሃቡ ዝተፈላለዩ ስልጠናታት ካብቲ ጭቡጥ ኣብነታት እዩ። ማእከላይ ደረጃ ቤት ትምህርቲ ሓርበኛታት ነቶም ኣብ ሕቑፋ ፍልጠት እተዐንግሎም ተምሃሮኣ ብመንገዲ ሚኒስትሪ ትምህርቲ ንዝተዓደላ ኮምፒውተራት ተሓጊዛ ሞያ ዓጢቖም ኣፍረይቲ ኮይኖም ንኽሰርሑ ካብ ዝብል ዕላማ መባእታዊ ስልጠና ኮምፒውተር ከተምህር ጸኒሓን ኣላን። ተምሃራይ ምትብባዕ ንቡር ኣካይዳ ሚኒስትሪ ትምህርቲ ዝጥቀመሉ ሲስተም እዩ። ሕጂ ንሕና ክነተባብዕ ከለና ብመጽሓፍ ተተባብዕ፣ ብጥራዝ ተተባብዕ፣ ዋላ ብራቮ ተልካያ ተተባብዕ ከለኻ ብዙሕ ምትብባዕ ኢኻ ትግበር። ንሕና ግን እንታይ ሓሲብና፣ ሓደ ሳስቴናብል ዝኾነ ቀጻልነት ዘለዎ ምትብባዕ ክኸውን፣ ግዜ ዝጠልቦ ከዓ ክኸውን እቲ ምትብባዕ። ሕጂ ሚኒስትሪ ትምህርቲ እንታይ ሂብና እዩ? ኮምፒውተራት ኣለዋ ንሻሙናይ ክፍሊ ንምህረለን። ሓደ ኣብ ሻሙናይ ክፍሊ ዝምሃር ቆልዓ ከዓ ክልተ ፐሬድ ኣብ ሰሙን እዩ ዝምሃር። እቶም ኮምፒውተራት ትም ኢለን እየን ዘለዋ ማለት እዩ። ምስተን ኣርባዕተ ሰክሽን ጥራሕ ምህላውና ትም ኢለን እየን ዘለዋ። ዘይንጥቀመሉ፣ እዚ ኣክሰስ እዚ እንዳሃለወስ ዘይንጥቀመሉ፣ መን መን ንጠቐመሉ ምስ ተባሃለ፣ ሕጂ እቶም ክተባብዑ ዘለዎም ተምሃሮ። እሞ እቶም ተምሃሮ ኣብቶም 10 ብሉጻት ንብሎም ዘለና፣ ነዞም 10 ብሉጻት ዝበሃሉ ተምሃሮ ኣብ ክልተ ሽፍት መቒልና ከነተባብዖም ንኽእል ኢና። ሽዑ ነቲ መምህር ኢና ተወኪስና። እንታይ ክትገብር ትኽእል? ዋ፣ ቅድሚ ሕጂ እውን ጀሚረ ነይረ እኮ እየ። ጀሚረ ነይረ፣ ሓደ ዓመት ምሂረሉ እየ። ድሕሪ ግን ኣቋሪፅና ጸኒሕና። ሕጂ ግን እንድሕሪ ንስኹም ከዓ ምትብባዕ ጌርኩምለይ ንዓይ፣ እንድሕሪ ሓጊዝኩምኒ፣ ምትብባዕ ማለት ሕጂ ፋይናንሳዊ ዘይኮነሲ፣ እንድሕሪ ሓጊዝኩምኒ፣ ምስ ወለዲ እንድሕሪ ኢንተርኮኔክት ጌርኩም፣ ጀሚርና እውን ከም ዘየቋርፅ ጌርኩም እንድሕሪ ተሓባቢርና ኩላትና ክንፍትና ኢና፣ ጸገም የብልናን። እሞ ንጀምራ። ምስ መዝገብና ንወለዲ ኸዓ ጸዊዕና። እቶም ተምሃሮ ወለዲ እዮም ኣንጻር ሽፍቲ እዮም ክልእኩልና ዘለዎም። ወለዲ ጽቡቕ እዚኣ ተጌርኩምና ንሕና ኸዓ ጸገም የብሉን፣ ግዜኦም ማኔጅ ንገብሮም ኢሎም ግዜ ባዕሎም ማኔጅ ገይሮምልና፣ እቲ መምህር ተወፍዩ፣ ንሕና ኸዓ ኣብ ሰሙን ሰለስተ ግዜ ተምሃሮ ኣንጻር ሽፍቲ እንዳመጹ ከም ዝተባብዑ ጌርና። ስለዚ እዚ ካብቲ ንቡር ምትብባዕ ቅድሚኡ ዝነበረ ብመጽሓፍ ዶ ብገለ ዝበሃል፣ እስከ ኣብዚ ገጽና ኸዓ ንጥወዮም ንተምሃሮ። ኮምፒውተር ከዓ ኩልኹም ዝፈልጦ ኣዘ ጌትወይ ንኩሉ ሳብጀክት እውን መበገሲ ክኸውን ስለ ዝኽእል ብኸምዚ ኢና መሪጽናዮ። እዞም ተምሃሮ እዚኦም ኣካዳሚ ጥራይ ኣይጠቕሞምን እዩ። ምኽንያቱ ሲ ዓለም ብቴክኖሎጂ እያ ትሕንበብ ዘላ። ምናልባት ሕጂ እውን ከምዚ ንሪኦ ዘለና ናይ ቴክኖሎጂ እንድሕር ኮይኑስ እቲ ንሰርሓሉ ወይ ድማ ንመሃሮ ዘለና ኣካዳሚ ሲ ብቴክኖሎጂ ክኸውን ይኽእል እዩ ዝብል ገምጋም ኣለና። ኣነ ሕጂ ምስ ቴክኖሎጂ እንዳተላለዩ እንድሕር ከይዶም፣ ሕጂ እቲ መባእታዊ ዝኾነ ነገር እንዳሓዙ እንድሕር ከይዶም፣ ኣብ ጽቡቕ ደረጃ ክበጽሑ እዮም ዝብል ሓሳብ ኣለኒ ማለት እዩ። መጀመርታ ከምዚ ንሪኦ ዘለና ቴክኖሎጂ ናይ ዓለምና ካብ ግዜ ናብ ግዜ እዩ ዝፈናጣሕ ዘሎ። ካብኡ ሓሊፍና ተራእናዮ ከዓ ምስ ቴክኖሎጂ ናይ ዓለም ምዕላልን ምፍላጥን። ሕጂ ንሕና ከምዚ ዘለናዮ እንተ ደኣ ቀጺልናስ ንዳሕራይስ ብኮምፒውተር ማናጅመንት ድዩ ኮምፒውተር ሳይንስ ኤንድ ሶንስ ክንምረቕ ንኽእል ኢና። ስለዚ ሕጂ ነዚ ቤዝ ኮይኑ ንዓና የገልግለና። ካልኣይ ከዓ ንቕሓት ናይ ነብስና ከዓኒ ከመይ ኣለና፣ ምስዚ ግዜ ዝኸይድ ደሎስ ከመይ ንላ ኣለና። ሕጂ ከምዚ ናይ ካልእ ዓለማት ወላ ከምዚ ኣለዉ ቴክኖሎጂ ከምዝን ከምዝን ገይሮም ገለ ኣብኡ ክንበፅሕ እንተኮይናስ በዚ ንእሽተይ ነገር ኢና ክንጅምር ዘለና። ሕጂ ንሕና ከዓ እሱ ተበጊስና ንገለ ነገር ቤዝ መሰረታዊ ክኾነና ከምዚ ዓይነት ትምህርቲ እሞ ከዓ ኣብ ንኡስ ዕድሜና ስለ ዝኾነ እቲ ካልእ ድሓን ቀስ ኢልና ክንበፅሖ ንኽእል ኢና። ኣብዚ ግን ኣብ ንኡስ ዕድሜና ነዚ ምፍላጥ ሲ ምሻሎ የነቃቕሓካ፣ ነብስኻስ የፈትሸካ እዩ። እቲ ኣብ ገግዜኡ ብክልሰ ሓሳብን ግብርን ተሰኒዩ ዝተኻየደ ስልጠና ኣብ ክልተ እብረ ዝተኸፋፈለ ኮይኑ ንሰለስቲኡ ደረጃ ክፍሊ ናይታ ቤት ትምህርቲ ዘጠቓለለ እዩ። ነቲ ዝተዋህበ መባእታዊ ስልጠና ከዓ እቶም ካብ ነፍሲ ወከፍ ክፍሊ ምስ ቀዳሞት 10 ጸብለል ኢሎም ዝወፁ ተምሃሮ ዝረኸብዎ ዕድል እዩ። መጀመርታ ሽመይ ሳሙኤል ተስፋልደት ትበሃል። ዕድመይ ድማ 13 እዩ። ተምሃራይ ሻውዓይ ክፍሊ ኮይነ ድማ ሎሚ ዓመት ቀዳማይ ወፂአ ኣለኹ። ዓሚ እውን ቀዳማይ ወፂአ ነይረ። ቅድሚ ሕጂ እኳ ኣይተምሃርኩ ነይረ፣ ግን ቁሩብ ኣንፈት ነይርኒ እንዲ ክሳዕ ክንዲ ዝብል ዝተምሃርናዮ ግን ኣይነበረን። ኣብዚ ሕጂ ኣብ ኤክሰል ተመፂና ዝተፈላለየ ፎርሙላታትን ወዘተን ተማሂርና። ፓወርፖይንት ድማ ከም በዓል ስላይድ ትራንዚሽን ዝብል ሓድሽ ቅድሚ ሕጂ ናይ ንፈልጦ ነበርና ኣብዚ ቀሲምናዮ። ቅድሚ ሕጂ ኣብ ገዛ ስለ ዝላመዶ ነበርኩ፣ ኣብ ገዛ ምስቲ ማዕረ ትምህርቲ ስለ ዝላመዶ ነበርኩ ንዓይ እኳ ደሓን እዩ ነይሩ። ከምቲ ውፅኢቱ ድማ ካብቲ ናይ ሸውዓይ ክፍልስ ቀዳማይ ነይረ። መጀመርታ ኣብዚ ናይ ክረምቲ ክልተ ወርሒ ዕረፍቲ ከሎ ቤት ትምህርቲ ካምፖኒ ቅዱስ ሎዶቪካ ተማሂረ ነይረ። ሜሳ ከዓ ኣብዚ ምስ መጻኹ ምስቲ ዝነበረኒ ንቕሓት ጽቡቕ ተቐባልነት ስለ ዝረኸብኩሉ ከዓኒ ካብ መጀመርታ ተበጊሰ እስካብ ኣብዚ መደምደምታ በፂሐ። ብጣዕሚ ጽቡቕ ማለት ኮንፊደንስ ኣሕዲሮም፣ ምስ ብፆቶም ንኽላለዩ ማለተይ ሓደ ሕማቕ ተምሃራይ ምሳኻ እንድሕር ተጎዝጒዙ ንዓኻ እውን ክስሕበካ ይኽእል እዩ። ሓደ ንፉዕ ተምሃራይ ምሳኻ እንድሕር ኣልዩ ግን ምሳኻ ክወዳደር እውን ባይታ ኣሎ ማለት እዩ። ማለት ዝያዳ ኣነ መጓዕዝቶም ምፍላጦም ደስ ኢሉኒ። እቲ ትምህርቲ ከዓ ዝያዳ ኣብቲ ቴክኖሎጂ እቲ ዓለም ከመይ ትኸይድ ኣላ ብቴክኖሎጂ እዩ ኩሉ ነገር፣ ዋላ ናይ ባንኪ ስቴትመንት እዩ ዝኾነ ነገር ሕጂ ብኮምፒተር ስለ ዝስራሕ መባእታዊ ኮምፒተር ኮይኑ ንሓዋሩ እውን ክቕፅል እዩ ደስ ዝብለኒ። ፈርስት ራውንድ ኤንድ ሰከንድ ራውንድ ኢልና ኢና ፈሊናያ። ሕጂ ከም ዙር ጌርና ኢና ወሲድናያ ማለት እዩ። ምክንያቱ ኣብ ክንዲ፣ ኣብ ቀዳማይ ሴሚስተር ሓንቲ ዙር ነውፅእ፣ ኣብ ካልኣይ ሴሚስተር ሓንቲ ዙር ነውፅእ፣ ኣብ ቀዳማይ ሴሚስተር ኮይኑ ብዘይጋጮ በቲ ሬጉላር ትምህርቲ ኣነ ዝምህሮ ማለት እዩ፣ ብዘይጋጮ መሰረት ንናይ ምሸትን ንግሆን ዘለዉ ተምሃሮ በንጻር እብረ እንዳፀዋዕና ኢና ምሂርናዮም። ብጠቕላላ ኣብ 3 ዓመት ኢና ኣሰልጢና። መጀመርታ ኣብ 15ን 16ን፣ ኣይ ምን 14ን 15ን፣ 15ን 16ን ኣሰልጢና፣ 16ን 17ን ግን፣ ሰጊርናያ ማለት እያ። ሕጂ ኸ ሎም ዓመት ከ ብጠቕላላ ኣብ መጀመርያ 54 ነይሮም። መጀመርታ ክንጅምር ከለና 80 ነይሮም፣ ድሓር 54፣ ሎም ዓመት ከኣ 70 ተምሃሮ ማለት እዩ። እቲ ካብ ሻድሻይ ክሳብ ሻሙናይ ንዝርከቡ ተምሃሮ ዝተዋህበ ናይ ሓባር ስልጠና ኪኖቲ ኣፍልጦም ምስ ቴክኖሎጂ ዘዕብይሉ መድረኽ ኣብ ሓድሕዶም ዝፍጠር ናይ ተወዳዳርነት መንፈስ እውን ዘዕቢ ምዃኑ እዩ ዝግለጽ። ክወዳደሩ ኢና ዘለና ዘለና ሕጂ ንሕና እቶም ተምሃሮ ክናበቡ ኢና ዘለና እዮም ዘለና ዝያዳ። እንድሕር ክወዳደሩልና ኮይኖም ከዓ ሻሙናይ ክፍሊ ጥራሕ ኣይኮንና ወይ ሻብዓይ ወይ ክልተ ኣይኮኑን። ብምሉኦም እቶም ተምሃሮ ናይ ውድድር መንፈስ ክሕድሩ እሞ እቶም ድሕሪ 10 ዘለዉ ከዓ ናብቲ 10 ንምእታው ከም ናይ ኮምፒቲሽን ቦታ ክትኮነና ኢልና ኢና ሓሲብናያ። ስለዚ ካብ ኩሎም ኢና ተጠቒምና። ኣተባባዒት ነይራ ከዓ፣ ኣተባባዒት ነይራ። ተምሃሮስ ኣዝዮም እዮም ፈትዮማ። ክምረቑ ከለዉ ገለ መለ ክኸውን ከለዉ እውን ዝያዳ ንዓና ዋላ ኣብቲ ፌዝ 1 ፌዝ 2 እንዳልና ክልተ ፌዝ ኢና ሒዝና ዘለና። ኣተባባዒ ወለዲ እውን ሞቲቬት ገይሮምና እዮም ንዓና ጆኹም ኢሎምና እዮም። ስለዚ ጽቡቕ እዩ እቲ ኣጋጣሚ። እተን ትምህርቲ እኮ መጀመርታ ብኮምፒተር እንታይ ክንደይ ዓይነት ኮምፒተራት ኣለዋ ማለት ዘን ኣርባዕተ ከምኡ ዝበሃል መጀመርታ እቲ መሰረታዊ ስንዲና ቀሲምናያ። ብድሕሪኡ ድማ ናብ ማይክሮሶፍት ኦፊስ ቀፂልና ማይክሮሶፍት ወርድ ኢልና ኣብኡ ኣሜሪካ ኬዝ ትቕይር ወዘተ ተማሂርና መሊስካ ኣብዚ ኤክሰል ቀፂልና ኣብኡ ፎርሙላታት ሮስተር ስታቲስቲክስ ከመይ ጌርካ ትሕዞ ማለት እዩ። ብድሕሪኡ ፓወርፖይንት ኸይድና ድማ ኣብኡ ፕረዘንቴሽን ከመይ ጌርካ ትሰርሕ ንኣብነት እዚ ናይ ትምህርቲ ጸብጻብ ተኾይኑ ከመይ ጌርካ እቲ ናይ ትምህርቲ ጸብጻብ ጌርካ ኣብኡ ተቕርቦ ባዕሉ ከም ዘቕርብ ትገብሮ ባዕልኻ ከይቀያየርካ ማለት እዩ። ብድሕሪኡ እውን ኣብ ግእዝን ኢንካርታን እውን፣ ብዙሕ ኢና ተማሂርና። ኣብ ኢንካርታ ኣሜሪካ ሴርችስ ክሳዕ ፊንላንድ ሚሽን ከይድና እውን ኣብኡ ብዛዕባ ዋይፋይ ገለ፣ ትምህርትስ ቀሲምና ኢና መፂና። እዚ ናይ ቤት ትምህርቲ ፊንላንድ ሙሴን ምኻድ ቤት ትምህርቲ ፊንላንድ ሚስዮን ዲጂታል ላይብሬሪ ኣለዎም፣ ዋይፋይ ኣለዎም ማለት እዩ። በቲ ዋይፋይ ገይሮም ከመይ ገይሮም ናብቲ ላይብሬሪ ወይ ድማ ናብቲ መፅሓፍቲ ዝርከቦ ቦታ ብቪድዮ ኹን ብኻልእ ተሰንዩ ከመይ ገይሩ እንታይ ዝበሃል ይገብር ዝብል ኣባና ኔትወርክ ስለ ዘይኮነ ናብ ፊንላንድ ሚስዮን ክንከይድ ተገዲድና ማለት እዩ። ስለዚ ኣብኡ ዝፀንሐ ናይ ICT መምህር ብጣዕሚ ንእግሪ መንገደይ ከመስግኖ ይደሊ። ከም መምህር ኮይኑ ናይ ፍርቂ ሰዓት ዝኣክል ነታ ሓፈሻዊ እንታይ ማለት እዩ ዋይፋይ ምሂርዎም፣ እቲ ጠቃቅማ ናይ ዲጂታል ላይብሬሪ እውን ኩሉ ነገር ከዓ ኣርእይዎም ማለት እዩ። ንቤት ትምህርቲ ፊንላንድ ሚስዮን ንእግሪ መንገደይ ከመስግኖ ይደሊ። እቶም ኣብዛ ቤት ትምህርቲ ብቐጻሊ ዝካየዱ ንጥፈታት ብዘይካዚ ክግለጽ ዝጸንሐ ናይ ኮምፒውተር ስልጠና ኣብ ክለባት ሓምላይ ወፍሪ፣ ስፖርት፣ ኣከባብያዊ ጽሬት፣ ጥዕና፣ ከምኡውን ምስ ናይ ትምህርታዊ ውድድራት ዝሳነ ከም ሓፈሻዊ ፍልጠትን ክትዕን ካብቲ ተምሃሮ ዓቲቦም ዝዋስእሉ ዕዮታት እዩ። ኣብ ኩሉ ዝካየድ ንጥፈታት ከኣ ብመንጽር ኣገዳስነቱ ተሳታፍነቶም ልዑል ምዃኑ እዩ ዝግለጽ። ብሓፈሻ እዛ ቤት ትምህርቲ ተምሃሮ ብክብርታትን ባህልን ሕብረተሰቦም ተጸልዮም ንኽዓብዩ ልዑል ጻዕርታት እያ ተካይድ። ክልተ ነገር ኢና ክንመሓላልፍ ሕጂ። ሓደ ንብሉጻት ማዕረ ክንደይ ከም ዘተባብዕ እቲ ቤት ትምህርቲ ሓንቲ መንገዲ እያ። ካልኣይ ከዓ እዚ ናይ ቴክኖሎጂ ዘመን እዩ። ሕጂ ኣብ ናይ ቴክኖሎጂ ዘመን ሃርድ ኮፒ ጥራሕ ሒዝካ ከተጽንዕ ኣይኮነን ዘለካ። ካብ ዝተፈላለየ ናይ ኢንተርኔት ድዩ ናይ ገለ ድዩ ኣምጺእካ ዳውንሎድ ዝገበርካዮ ኢንፎርሜሽንስ ከዓ ጋዘር ገይሮም ካብ ኢንተርኔት ከምጽኡ ወይ እውን ዘለዎም ታብሌት ድዩ ላፕቶፕ ድዩ ገለ ዘለዎም ከዓ ብፍላሽ እንዳገበሩ ክጠቀምሉ። ኣብዚ ናይ ሎም እውን ናብ ዲጂታል ላይብረሪ ገጽና ንኸይድ ስለ ዘለና ነዚ መገዲ እዚ እውን ክሕዝዎ ኣብ መንገዲ ኣብቲ መስመር ክነትሕዞም ኢና ንደሊ። ስለዚ እዚ መንገዲ እዚ በቲ ሓደ ኣብ ቴክኖሎጂ ከዓ ንደልዮም ኣለና፣ በቲ ሓደ ከዓ ከም ናይ ውድድር መስመር ክንገብሮ ነዚ እቲ ድሌትና ዘሎ ማለት እዩ። እዚአን ክሃርማልና ኢና ደሊና። ኣነ እዚ ትምህርቲ እዚ ምቕሳመይሲ ኣብዚ ምስ ዓበኹ እውን ከምኡ እዚ ኣብ ዝኾነ ስራሕ ሲ ግድን ናይዚ ሕጂ ዘሎስ ምስ ኮምፒውተራት ዝተተሓዘ እዩ መብዛሕትኡ ስራሕ። እዚ ሕጂ ቀዳማይ ነገር ኣብኡ ጠቓሚ እንድዩ መሊስካ ኣብዚ ሃይ ስኩል ወዘተ ንኻልእ፣ ከምኡ እዚ ናይ ኮምፒውተር ስልጠና ቅጽል ከሎ እቲ ናይ ትምህርቲ ናይ ኣካዳሚ ኣብዚ ኣንፈተይ ቤዝ ሒዘ ስለ ዝጸናሕኩ ኣብኡ ምስ ከድኩ ድማ ኣብኡ፣ ብዝለዓለ ኣብኡ ይቐለለይ ማለት እዩ። ብጣዕሚ ኮንፊደንስ ገይሮም በቃ ጽቡቕ። ድሓር ድማ ነቶም ኣብ ገዛ ዘለዉ ሕፃውንቲ ሓደ ሰምሃራይ ብሉጽ እንድሕር ኮይኑ፣ እንድሕር ጽዒሩ፣ እንድሕር ነፊዑ ብልጫታት ከም ዘለዎ ነቶም ብትሕቲኦም ዘለዉ ቆልዑ ኸማን ጽቡቕ ኣብነት እዩ። ሰልጠንቲ ተምሃሮ ምስ ግዜ ንዝተኸፍተሎም ጸጋ ብግቡእ መዝሚዞም ድሕሪ ምቕሳሞም ኣብ ጉዕዞ ህይወቶም ኣበርክቶኦም ኣብ ሞያዊ ንጥፈታት ክዓዝዝን ብቕዓቶም ከረጋግጹን ከምኡውን ንስድሮኦምን ሃገርን ብመንገዲ ሞይኦም ኣበርክቶ ክኾኑ ዝቐሰምዎ መባእታዊ ስልጠና ሓላፍነት ዘሰክም እዩ። እዚ ተበግሶ እዚ ኸኣ ቀጻልነት ክህልዎ ተስፋ ኩሉ ተምሃራይ ምዃኑ ይግለጽ። ንመጻኢ ክንደፍኣሉ እንዲና ሚኒስትሪ ትምህርቲ ኣብዚኣ ክሕግዘና እንደልዮ ነገራት ኣለዋ። ሓደ ምስ ኮሚኒቲ ምትሕብባር ንሕና ገለ ነገር ክንፍትን ኢና። ዝያዳ ሕጂ እታ ኮምፒውተር ዝመሃርላ ዘሎ ሩም ኣይኮነትን ሪኢኻ ኣለኻ። ኣዝያ ጸባብ እያ፣ ቬንቲሌሽን የብላን። ስለዚ ሚኒስትሪ ትምህርቲ ንዓና እንታይ ኢና ንጽበዮ? ኮሚኒቲ ኣተሓባቢርና ተበግሶ ክንወስድ እሱ ከዓ ግሪን ላይት ክወልዓልና ጥራሕ እምበር እዚ ኮሚኒቲ እኹል ዝኾነ ናይ ምትሕጋዝ ባህሊ ስለ ዘለዎ ክሕግዘና እዩ። ኤሄድ ከዓ ካብዚ ንላዕሊ ክንሰርሕ ኢና ተስፋ ኣለና። ሕጂ ነዞም ገለ ኣንፈት ወይ ገለ ዘይብሎም ናይ ኮምፒውተር ከምዚ ዓይነት ነገር ክቐስሙሎም፣ ምክንያቱ መጻኢ ዕድሎም ክጠጥሓሎም እንተ ደኣ ኮይኑ ሕጂ መጻኢና ስለ ዘይንፈልጥ ኣብ ዝተፈላለዩ ነገር ናይ ኮምፒውተር ገለ ክበጽሖም ይኽእል እዩ። ሕጂ ነዞም ንዓና ተካእትና ዝመጹ ከዓኒ ነዚ ዓይነት ዝስ ቀሊል ነገር ገይሮም ከይሓስብዎ ሸለል ከይብልዎ ኣዝዩ ጠቓሚ ነገር ምዃኑ እንዳሕራዩ ከዓ ምትእስሳር ናይ ህይወትና ስለ ዘለዎስ ተገዲስና ክንመሃረሉን ክንሕዘሉን ኣለና እብል። ንኣብነት ሕጂ ኣብዚኣ ተዘይተማሂሮም ኣብ ሃይ ስኩል ብቐጥታ ተሓሊፎምስ ኣብኣስ ክትብርትዖም ትኽእል እያ፣ ክሳዕ ናይ ነጥቢ ምግዳል እውን ክበጽሕ ይኽእል እዩ። ኣብዚኣ ቤዝ ወይ እታ ኣንፈት እታ መሰረት ሒዞም ተኸይዶም ግን ኣብኣ ግን ኣብ ዝቐለለ ወይ ድማ ብዙሕ ኣዝዩ ሕሽዎም ወይ ቀሊልዎም ክመሃሩ ይኽእሉ እዮም። ማዕረ መዛንኦም እውን፣ ልዕሊ መዛንኦም ጸብለል ክብሉ ይኽእሉ እዮም በዚ ሳላ ብዝተቐሰምዎ ትምህርቲ። ኣነ ነዚ ቤት ትምህርቲ በዚ ዝሃበና ስልጠና ኣዝየ እየ ደመስግኖ። ነቶም ካልኦት እውን ክቕጽሎ ዓመት ዓመት ብዘይ ምቁራጽ ንኣብነት ዓመት ኣቋሪጹ ስለ ዝነበረ እሱ ብቴክኒካዊ ጸገማት ከምዚ ሕጂ ግን ክቕጽልዎ ከምኡ ድማ እዚ ክፍሊ ክገፍሓና ቁሩብ ሕፅረታት ነይሩ። ብኸምኡ ናይ ሙቐት እየን ዘን ኮምፒውተራት ቦታ ፀቢብወን፣ ትቀማምጣ ናይቲ CPU ወዘተ ሃሲብወን ደሎ። ብኸምኡ እዚ ክላስ ገፊሑ፣ እተን ኮምፒውተራት ድማ ተዓርየን ከም ብሓድሽ ክሰርሓ ከምኡ ለበዋ የመሓላልፉ። ኣብዚ ቤት ትምህርቲ ፍሉይነት ኣሎ። ልዕሊ ኩሉ ናይ ኮሚኒቲ ፍሉይነት ኣሎ። እዚ ኣብዚ ከባቢ ዘሎ ኮሚኒቲ ለይትን መዓልትን ክሰርሕ ዝደፋፍእ ኮሚኒቲ እዩ። ኣዝዩ ንቕሓት ዘለዎ ኮሚኒቲ እዩ። ሓደ ተምሃራይ ኣይድንጉየካን እዩ። ኣብዚ ሰዓት 3 ኢና ንምህረኩም ናይ ኮምፒውተር ተልኪያም እዮም። ሰዓት 3 ንስኻ ጥራይ ኣይትደንጉሶም ኮፍ ኢሎም ኣለዉ። ስለዚ ንቕሓት ናይቲ ኮሚኒቲ ኣዝዩ ሓጋዝን ደፋእን እዩ። እዞም ተምሃሮ እዚኦም፣ 70 ተምሃሮ እዚኦም ብሉፃት ኮይኖም ኣብዚ ናይ ደረጃ ናይ ምምራቕ ምብፅሖም ንዓኣቶም ዮሃና ይብሎም። ብኻልኣይ ደረጃ ንሕና ክንገብሮ ከለና፣ ነዚ ክነበግሶ ከለና፣ ቤት ትምህርቲ፣ ወለዲ፣ ተምሃሮ ኮይንና ኢና ነቲ ኣበጊስናዮ። ወለዲ ከዓ ኣብ ጎንና ኮይኖም ኣጆኹም ኢሎም ነቶም ተምሃሮ ደቆም ልኢኾምልና፣ ንሕና ከዓ ነቲ ዝተባህለ ክነተግብር ክኢልና ማለት እዩ። መጀመርታ ግን ነቲ ቤት ትምህርቲ፣ ነቲ ተቋሪፁ ዝነበረ ትምህርቲ ውፅኢቱን ኣድላይነቱን ተረዲኡ ንክብገስ ምግባሩ ብጣዕሚ ከመስግኖ ይደሊ። መንእሰያት።